ሰላም تخطاتلتي ماكي ميديا نلمعنتي حصر زبلتن مساتيتن ممحريتن زبل كوازانتا ناباخم حيزيا قريب لخو كسامو داتا مسانا صنحو سناي مكتتال حانتي بتعم صبقتي ملكعኛ ጓል ንበዓል ቤታውን ኣዝያ ትፈቱ ነበረት መነባብሮኦም ግን ኣዝዩ ትሑት በመንባሩ ብዕድላ ወትሩ ያተማረር ኩል ግዜ ብናይ መሓዙታ ናብራውን ኣዝያ ያትቀንእ ከዓለታት ሓደ መዓልቲ በዓል ቤታ ስራሕ ውዒሉ ናብ ቤቱ ምስተመለሰ ንበዓል ቤቱ ጥራሕ ኣብ ሓደ ፍልይ ዝበለ ሆቴል ናይ ድራር እንግዶት ንኽትካፈል ዝዕድም ካርዲ ሒዙላ ብምምጻእ ንኽተንብቦ ኣብ ኢዳ ረከባ ኣዝያ ክትሕጎስ እያ ብመዋል ድማ ዓይና ክትእምታ ጀመረ እንተኾነ ግና በዓልቲ ቤቱ ነቲ ወረቐት ምሰንበበቶ ኣዝያ እናተቆጣዐት ነቲ ናይ ዕድመ ወረቐት ናብ ገጹ ወርወረቶ ስለምንታይ ነዚ ዕድመ ዝተቐቢልካዮ ኣነ ክብረይ ትሒቱ ዘርኢ ልብሲ ለቢሰ ኣይከይድን እየ ምሳይ ዘለኒ ክዳውንቲ ከዓ ኣዝዩ ተራ ዝኾነ ክዳውንቲ ኣብ ገዛ ዝውዕላ ደቂ ኣንስትዮ ዝለብስኦ ልብሲ እዩ ከምተን ሃብታማት ዝኽደንኦ ክዳውንቲ ከይተኸደንኩ ብፍጹም ናብዚ ዕድመ እዚ ኣይከይድን ብምባል ክትበክ ጀመረት በዓል ቤታ ኣዝዩ እናሰንበደ ዘለዋ ክዳውንቲ ሓፂባ ኣስታሪራ ናብቲ ዕድመ ክትኸይድ ተማሕፀና ብሓሳቡ ክትስማዕማዕ ስለዘይከኣለት ግና ንሕማቕ ገዛ ክኾኖ ኢሉ ዘቐመጠን ብምሉኡ ገንዘብ ብምውፃእ ባህ ዝበለ ኣልባሳት ገዝአላ በዓልቲ ቤቱ በቲ ዝገዝአላ ኣልባሳት ክትዓግብ ስለዘይከኣለት ኣብ ክሳደይ ዝኾነ ወርቃዊ ሰንሰለት የብለይን ኣብ ፍሉይ ናይ ድራር ዕድመ ድማ ኣብ ክሳድካ ወርቂ ወይ ድማ ሉሊኻ ትገብር ኣብ ክሳደይ ኣርቲፊሻል ሰንሰለት ገይረ ብሰብ ክስሓቕ ኣይደልን እየ ክትብል መለሰትሉ ነገራት ልዕሊ ዓቕሙ ዝኾነ በዓል ቤታ ስቅ ክብል እዩ መሪፁ ኣብ መጠረሽታ ድማ ናብ ናይ ቀደም መማህርታ ብምምራሕ ኣዝዩ ዘብልጭልጭ ናይ ክሳድ ካቴና ድሕሪ 4 መዓልቲ ክትመልሶ ምዃና ቃል ኣትያ ተቐበለታ ናብ ቤታ ብምምላስ ድማ ዝገዝአቶ ልብስን ዝተለቀሕቶ ናይ ክሳድ ካቴናን ማዕረ ክንደይ ከም ዘጽብቐላ ኣብ ቅድመ መስተያት ጠጠው ኢላ ክትፍትኖ ጀመረት በዓል ቤታ ሕጉስ ስለ ዘይነበረ ናይ ሰብ ንብረት ከይጠፍኣሞ ኣብ ዕዳ ከይሽመም ክጥንቀቕ ጀመረ ኣብ መጠረሽታ ከምቲ ዝሓሰበቶ ካብ ካልኦት ተዓደምቲ ኣዝያ ጸቢቓን ብዘብለጭልጭ ነገራት ደሚቓን ክትረአ ጀመረት ዝተፈላለዩ ደቂ ተባዕትዮ ብጣዕሚ ሽኮሪና ምዃና ድማ ክነግርዋ ጀመሩ ኣዝያ ብምሕጓስ ድማ ክትበልዕን ክትስዕስዕን ጀመረት እቲ ድግስ ተወዲኡ ናብ ቤታ ምስ ተመለሰት ምሽኪን በዓል ቤታ ሓውና ሰሓነ ክጽበያ ጸንሐ ምስ ረአያ ድማ ኣዝዩ እናተሓጎሰ ሓቆይፉ ሰዓማ ኣዝዩ ክደኺም ከለኺ ብመዋል ድማ እግራ ሓጸባ ክዳውንታ ሓደ ብሓደ ተውፀሉ ዝነበረት ግዘ እቲ ካብ ማሓዛኣ ዝተለቀሕቶ ዘብለጭልጭ ናይ ክሳድ ካቴና ኣብ ክሳዳ ይነበረን ሰብኣይን ሰበይትን ኣዝዮም እናሓዘኑ ኣብ ዘለውዎ ደረቁ ኣበይ ከም ዘጥፈአቶ ድማ ክትሓስብ ጀመረት ሰብኣይን ሰበይትን ናብቲ ናይ ድራር እንግዶት ዝነበረሎ ድራሻ ብምምላስ ኣብ ኩሉ ቦታታት ክፍትሹ ጀመሩ እንተኾነ ግና ፍጹም ክረኽብዎ ብዘይምኽኣሎም ብሓዘን ተዋሒጦም ምድሪ ጸቢባቶም ናይ ሰብ ንብረት ብኸመይ ክመልስዎ ከም ዘለዎም ድማ ክሓስቡ ጀሚሮም ነቲ ካቴና ንምምላስ ድማ ካብ ቀረባ ቤተሰቦምን ፈለጥቶምን ምስ ወለዱ ክኸፍልዎ ብምስምዕማዕ ገንዘብ ተለቂሖም ልክዕ ተመሳሳሊ ንኡ ዝመስል ካቴና ገዚኦም ናብ ዋንኡ መለስዎ ካብታ መዓልቲ ጀሚሮም ንቑሖም ንምኽፋል ኣበርቲዖም እናሰርሑ ናብርኦም ካብ መዓልቲ ናብ መዓልቲ እናቆልቆለ ሽግር ኣብ ርእሲ ሽግር እናተደራረቦም ህይወቶም ኣዝዩ ሰልቻዊ ኣድካምን ኮነ ዕድዖም ምስ ወለዱ ንምኽፋል ድማ 10 ዓመታት ወሰደሎም ድሕሪ እዚ ኩሉ ዓመታት መልክዓ ኣብ መስተወት ተዓዘበቶ እቲ ትምክሐሉ መልክዓ ተደዊኑ ነብሳ ማሲኑ ጓል 50 ዓመት ሰበይቲ መሲላ ነበረት
እቶም ኣብታ ናይ ድራር ምሸት ኣዝያ መልክዐኛ ምዃና ዝነገርዋ ሰባት ክትዝክር ጀመረት። ብዙሕ ክትነብረሉ ዝግብኣ ዓመታት ብናይ ሓደ መዓልቲ ስሕተት ከም ዝኸሰረቶ ተረድአት። ከምኡውን በዓል ቤታ ህይወቱ ሙሉእ ንሳ ብዝሰርሐቶ ጌጋ ብኸቢድ ምሕላፉ ስለ ዝበረሀላ ኣዝያ እናተጣዓሰት ንብዓታ ካብ ምዕጉርታ ማንታ ክረግፍ ጀመረ። ካብ ናይ ሓዘን ስምዒት ንምውፃእ ናብ ሓደ መናፈሻ ምስ ኣምርሐት ብሃንደበት እታ ቅድሚ 10 ዓመታት ናይ ክሳድ ካቴና ዘለቅሕታ መማህርታ ነበር ምስ ክልተ ምጭዋት ደቃ እናተፃወተት ከላ ጎፍ ንጎፍ ተራኸባ። እታ መማህርታ ነበር ምስ ረአየታ ኣዝያ እናሰንበደት ስለምንታይ ገፃ ከም ዝተበላሸወ ነብሳ ከም ዝተወድአ ብድንጋፀ ክትሓታ ጀመረት። እታ ምልክዕቲ ጎርዞ ነበር ሓደ ብሓደ ድማ ክትገልፀላ ጀመረት። ብሰንኪ ካብኣ ተለቂሓ ዝወሰደቶ ናይ ክሳድ ካቴና ምጥፍኡ ኣብ ዘይተደለየ ዕዳ ከም ዝተሸመመት ንዓኣ እውን ካብ ሰባት ልቓሕ ምስ ወለዱ ወሲዳ ገዚኣ ከም ዝመለሰትላ ነቲ ልቓሕ ክትመልስ ድማ ንሳን በዓል ቤታን ብዘይ ዕረፍቲ ይሰርሑ ከም ዝነበሩ ገለጸትላ። እታ ዘለቅሕታ መማህርታ ነበር ታሪካ ምስ ሰምዐት ኣዝያ እናነበዐት ስለምንታይ እቲ ካቴና ከም ዝጠፍአ ኣብቲ ሽዑ ግዜ ዘይነገርክኒ? እቲ ካባይ ዝተለቅሕኽዮ ናይ ክሳድ ካቴና ኦሪጅናል ዘይኮነስ ኣርቲፊሻል እዩ ነይሩ። ኣዝዩ ባህ ስለ ዝበለኒ ብኣዝዩ ሕሱር ዋጋየ ገዚአዮ ነይረ በለታ። ነዚ ምስ ሰምዐት ኣብ ልዕሊ ስቃያ ስቃይ ወሰኸት። ንሳን በዓል ቤታን ን10 ዓመታት ሓመድ ድፋጭኦም ዝሰተይሉ ነታ ኣርቲፊሻል ናይ ክሳድ ካቴና ነበረ። ከም ቤትካ እምበር ከም ጎረቤትካ ኣይትንበር። ሰላም ተኸታተልቲ ማኪ ሚድያ ንለማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ኣብዚ ቻናል ሓሳብ ርእይቶ እንተደኣሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣሃሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ ሼር ከይትረስዕዎ የቐኒልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።